سلام كبرات تخاتلتي داسنا تي في نحجي بستدالو علتها وزيناتات دحر مجلس دكتور دبرتسيان قبر ميكائيل زتزرقح زيناتات كومون بمنجستي إثيوبيا زتوهب ملسي قالوا نقدمي منستر إثيوبيا نبر سمها الملس سردتو حدش ملختي بسنكي بتقراي زلكوينات إيرتراويان تقمات هولاند عم ترنف سدرابيت شجرات كم زقات إسرائيلاويان تمرامرتي بقعتها زرخبوه فولي نجارن كالإن زد زيناتات حيزلكم متسيلغو عبزا channel دمانا يوته تخاتلتنا موخان سابسكرايب كتقبرو بخبري عدمكم زحلف قدم راح واحد دكتور دبرتسيان قبر ميكائيل بمنقد ناي تليفون ركب دحر السدد ملغتي عم كان زينا سفح شفنا رخيبو كم منجستي إثيوبيا ملس توهيبو لي زلا دكتور دبرتسيان قبر ميكائيل ابت السدد ملغتي صلاتنا فتوتنا كفلت وزلوم كساب زي تعودنا ناب نخود يلن كبلن كلو ابز وان كاب تግራይ ኮይኑ ቃልሲ ይقጽል ከም ዘሎ ተዛሪቡ ነዛ አመልኪታ ማዕከን ዜና አልጀዚራ አብዘርግሑ ተጸብጻብ እቲ በመንገድ ፌስቡክ ዝተዘርግሐ ናይ ድምጽ መልእኽቲ ንምርጋጽ ንሓደ መስሕ ዋሓት ጽቡቕ ርክብ ኣለዎ ዝበለቶ ትሮንቮል ዝበሃል ተንታኒ ከም ዝተራኸበት ንሱ ዝሃቦ መልሲ ድማ ንዶክተር ደብረጽዮን ኣነ በቀጥታ ኳንተ ዘይረኸብክዎ ካልኦት ኣነ ምስኦም ርክብ ዘለና ወገናት ተራኺቦ ከም ዝተዛረበ ከረጋገጽ ይፈቱ ክብል እዩ ተዛሪቡ ነዚ ዶክተር ደብረጽዮን ዘመሓላለፎ ናይ ድምጽ መልእኽቲ አመልኪቱ ድማ መልሲ ክትህብ አፈኛ ቀዳማይ ሚኒስተር አብ አሕመድ ዝኾነት ቢልየነ ስዩም ሕቶ ዝቀርበላ ኮይኑ ንሳ ድማ ብዛዕባቲ ናይ ፌስቡክ ገጽ ዝተዘርግሐ ከዛረብ ኣይደልን ድሕሪ ምባል ብዛዕባቲ ናይ ሕጊ ምኽባር ስርሒት ዝበለቶ ከዓ ሕወሓት ከም ድማ ናይ ወጻኢ ደገፍቶም ካብ ወርሒ 11 ጀሚሮም በደላቶም ንምሽፋን ናይ ማሕበረሰብ ዓለም ኣተኩሮ ክስሕቡ ይሰርሑ ኣለዉ ሃገራት ወጻኢን ማዕከና ዜናን ከቃልዑም ኣለዋ ክትብልያ ነቲ ዶክተር ደብረጽዮን ዝተመሓላለፈ መልእኽቲ በቀጥታ መልሲ ካብ መሃብ ዝተቆጠበት كم زفلت دكتور دبرتسيان ابت زحلف ملأختو اب تግራይ አትዮም ዘለው ኃይልታት ወጽዮም መትሰር ሰውሳነ ከሳብ ዘይተኸብረ ቃልሰ ከቀጽል ከም ዝኾነ ይተዛሪቡ ነዚ ናይ ዶክተር ደብረጽዮን መልእኽቲ ከም ማዕከና ዜና ብሉምበርግን ቢቢሲ እንግሊሽን ሸፈነ ዝሃበኦ ኮይነን ብሉምበርግ ከአነ ዶክተር ደብረጽዮን በቀጥታ ክትረኽቦ ኮንተ ዘይከኣለት በዛዕባቲ ዝተዘርግሐ ናይ ድምጽ መልእኽቲ ንጸጥታው ውሕስነት ሽሙ ክትገለጽ ዘይደልየት ላዕለዋይ ሓላፊ ሕወሓት ረኺባ ከም ዘዘራረበት ያገሊጻ ዘላ ከምዚ ዝከር ኣብ ዝሓለፈ ቀረበ መዓልታት ሙልጌታ ገብረ ህይወት ዝበሃል ኣብዚ እዋን ኣብ ትግራይ ዝርከብ ቀደም ኣብ ሕወሓትን መንግስቲ ፌደራልን ላዕለዋይ በዓል ስልጣን ዝነበረ ኣብዚ እዋን ብሰንኪ ውግእ ወላውን ናይ መራኸቢታት ጸገም ተፈጢሩ እንተሎ እቶም ላዕለዎት ሓለፍቲ ናይ ሕወሓት ግን ምስ ናይ ደገ ኣካላት ርክብ ዝገብሩሉ መንገዲ ከም ዘሎ ይተዛሪቡ ነይሩ ኣብዚ ሓለፈ ቀረበ መዓልታት ተዘርጊሑ ኣብ ዝነበረ ዜናታት ጓሉ ንቀዳማይ ሚኒስተር ኢትዮጵያ ነበር መለስ ዜናዊ ዝኾነት ሰምሃል መለስ ናብ ወጻኢ ሃገር ከይትኸይድ ኣብ ማዕረፎ ነፈርቲ ተኸልኪላ ዝተመልሰት ኮይኑ ሕጂ ድማ እቲ ዘጋጠመ ዓሌታዊ ኣድልዎ ዝኾነ ተግባር ከም ዝኾነ ሓንቲ ፋይናንሻል ታይምስ እትበሃል ማዕከን ሓቢራ እዛ ውላዱ ነቲን ኢትዮጵያ ከም ቀዳማይ ሚኒስተር ን17 ዓመታት ከሳብ ዓመት 2012 ዝዓርፍ ዝመርሐ መለስ ዜናዊ ዝኾነት ጓል 32 ዓመት ሰምሃል መለስ ኣብ ሓደ ናብ ጋዜጠኛታት ዘይዳቶ ዘላ ደብዳቤ እቶም ናብታ ናብ አሜሪካ ተመርሕ ዝነበረት ነፋሪት ከይትስቀል ዝዓገትዋ ሰብ መዚ ቅድሚ ሕጂ ተኣሲሩን ዝነበረ ዜጋ ብነፋሪት ንወጻኢ ሃገር ክኸይድ ዘፍቅድ ወረቐት የብልክን ከም ዝበልዋ ድሕሪ ምሕባር ንሳ ኣነ ከም ዝፈልጦ ኣብዚ እዋን ኣብ ዝኾነ ናይ ተደለይቲ ዝርዝር ኣይኣትኹን ንዓይኒ ምእሳር ናይ መጽዋዕታ ወረቐት ኣይወጻለይን ከምኡን ኣብ ቤት ፍርዲ ኣይቀረብኩን ስለዚ ሕጋዊ ዘይኮነ ኣድልዎ ይወሪድኒ ድሕሪ ምባል ኣብቲ ኣብ መቐለ 48 ሰዓታት ኣብ ትሕቲ ቀይዲ ዝጸንሐትሉ ግዜ ከዓ ደቂ ጁንታ ሒዝና ኢሎም ሓጎሶም ክጽምብሉ ምእንቲ ኣብ ቅድሚ ሰራዊትን ፖሊስን ፌደራል ንምርኢት ከም ዝቐረቡ ድሕሪ ምዝራብ ከም ዝመስለኒ ግን ክልተ ኣው ገበነይ ኣብ ፖለቲካዊት ስድራቤት ከምኡ ድማ ትግራዋይ መንነት ስለዘለኒ ክትብልያ ካብ ኢትዮጵያ ክትወጽእ ኣብ ዝፈተነትሉ ግዜ ዓሌታዊ ኣድልዎ ወሪድዋ ናብ ነፋሪት ምስቃል ከም ዝተኸልከለት እያ ተዛሪባ ሰምሃል መለስ በተወሳኺ ብዛዕባ እቲ ካብ ወርሒ 11 ጀሚሩ ዝቕጽል ዘሎ ኩነታት ኣብ ዝሃበቶ ርእይቶ ህዝቢ ትግራይ ከም መጥቃዕቲ ኣብ ልዕሊ መሰር ርእሰ ውሳንኡ ገይሩ ወሲድዎ ከም ዘሎ ነፍሲ ወከፍ ናይ ትግራይ ስድራ ከዓ ነቲ ኣብ ውሽጢ ተቕዋም ዘሎ መሰላት ንምዕቃብ ዋጋ ከፊሉ ስለ ዝኾነ ኣብዚ እዋን ነቲ በቦታት ዝተኸፍለ ዋጋ ክጠልም ዝተዳለወ ከም ዘየለያ ኣብቲ ኢሜይል ገሊጻ ከም ዘላ ማዕከን ዜና ፋይናንሻል ታይምስ ሓቢራ ትርከብ
ኣብ ሃገር ሆላንድ እትሕተም ሓንቲ ፎልክስክራንት እትበሃል ማዕከን ዜና ኣብዚ እዋን ኣብ ትግራይ ዝካየድ ዘሎ ውግእ ንብዙሓት ኣብ ሆላንድ ዝቕመጡ ኤርትራውያን ስድራ ቤቶም ኣብ ምጥርናፍ ብከቢድ ጸሊዎም ከም ዘሎ ጸብጺባ እታ ማዕከን ኣብ ታውፅያቶ ዘላ ዜና ኣብ ሆላንድ ንጉዳይ ስደተኛታት ዘሳልጥ IND ዝበሃል በዓል መዚ ኢሚግሬሽን ከም ዝሓበሮ ብሰንኪቲ ኣብዚ እዋን ኣብቲ ብዙሓት ኤርትራውያን ስደተኛታት ዝርከብዎ ክልል ትግራይ ተወልዒ ዘሎ ኩናት ብዙሓት ተቐማጦ ሆላንድ ዝኾኑ ኤርትራውያን ስድራ ቤቶም ኣብ ምጥርናፍ ዕንቅፋት ኮይኑዎም ከም ዘሎ ንግዚኡ ኸኣ ዝከኣል ከም ዘይኮነ ሓቢሩ ክትብል እያ ጸብጺባ እታ ማዕከን ከም ዝገለጸቶ ዝሓለፈ ዓመት ጥራይ ኣስታት 360 ዝበጽሑ ናይ ኤርትራውያን ስድራ ቤት ናይ ምጥርናፍ ሕቶ በቲ ናይ ኢሚግሬሽን ትካል መንግስቲ ከም ዝተነጽገ ወላ እውን እቲ በዓል መዚ ኢሚግሬሽን ነቲ መንጸጊኡ ምኽንያት ንነፍሲ ወከፍ ብውልቂ እምበር ብቓልዕ ዘይነግር እንተኾነ ካብ ናይ ገለ ውልቀ ሰባት መስርሕ ከም ዝረአ ግና እቲ ብሰንኪ ኣብ ክልል ትግራይ ዝተወልዐ ኩናት ዝተፈጥረ ምቁራጽ ናይ መስመራት መራኸቢታት ኣብቲ ምንጻግ ምጥርናፍ ስድራ ቤት ግደ ከም ዝነበሩ እያ ገሊጻ እታ ማዕከን ነዚ ኽተነጽር እንከላ ኸኣ ብሰንኪ እቲ ኩናት ዝተፈጥረ ጸገማት መራኸቢ ኣብቲ ማዓስከር ስደተኛታት ዝርከቡ ቤተሰብ ምስቲ ኣብ ኣዲስ ኣበባ ዝርከብ ኤምባሲ ሆላንድ ተራኺቦም ንግዴታዊ መርመራ DNA ቅምሶ ምራቕ ንምሃብ ቆፀራ ክገብሩ ከም ዘይከኣሉ ብምሕባር እታ ማዕከን ዜና ኣብ ሆላንድ ዝምቕማጦም ቃለ ምሕተት ዝገበረትሎም ኤርትራውያን ውልቀ ሰባት ኣሽማት እንዳጠቐሰት ብሰንኪ እቲ ተፈጢሩ ዘሎ ኩናት ዘስዓቦ ሽግር መራኸቢ ስድራ ቤቶም ክጥርንፉ ከም ዘይከኣሉ ዘለዉ እያ ገሊጻ እታ ማዕከን ኣብ መወዳእታ እቲ ንጉዳያት ናይ ስደተኛታት ዘሳልጥ በዓል መዚ ኢሚግሬሽን ከም ዝሓበሮ እቶም ብሰንኪ ዘሎ ኩናት ስድራ ቤት ናይ ምጥርናፍ ሕቶኦም ዝተነጽገ ኤርትራውያን እቲ ዘሎ ሽግራት ምስ ተፈትሐ ከም ብሓድሽ ስድራ ቤቶም ከምጽኡ ሕቶ ከቕርቡ ከም ዝኽእሉ እቲ ዝተፈጥረ ምድንጓያት ኣብ ግምት ኣትዩ ኸኣ ቀዳምነት ክወሃቦም ከም ዝኾነ ሓቢሩ ክትብል እያ ጸብጺባ ሓደ ኣብ ሆላንድ ዝርከብ ንስደተኛታት ዝሕግዝ ዘይመንግስታዊ ትካል ከኣ እቲ ናይ መንግስቲ በዓል መዚ ኢሚግሬሽን ቢሮክራሲ እንዳኣብዝሐ ነገራት ይሓላለኽ ኣሎ ድሕሪ ምባል እቲ ናይ ኢሚግሬሽን በዓል መዚ ከም ተቐሪብሉ ዘሎ ሓሳብ ኣብቲ ሓድሽ ስድራ ቤት ናይ ምጥርናፍ ሕቶ ምቅልጣፍ ከምኡ ድማ ቀዳምነት ክህብ ከም ዝኾነ እዩ ኣፍሊጡ ዝርከብ እስራኤላውያን ተመራመርቲ ስነ ጥንቲ ኣብ መጽሓፍ ቅዱስ ዝርከብ ሊላዊ ጽሕጎ ቅድስና ከም ዝረኸቡ ኣፍሊጦም እቶም ተመራመርቲ እቲ ሊላዊ ጽሕጎ ኣብ መጽሓፍ ቅዱስ ዘሎ ንጉስ ዳዊት ነጊሱሉ ኣብ ዝነበረ ግዜ ዝነበረ ከም ዝኾነ ክገልጹ እንከለዉ ኣብቲ ግዜ እቲ ኸኣ ካብ ወርቂ ዝበለጽ ክቡር ምስ ንጉሳውያን ቤተሰብ ከም ዝተሓሓዝዮም ገሊጾም ዘለዉ ኣብቲ ኩዕታ ዝተኻየደሉ ቦታ ክቡር ጽሕጎ ዓለባን ጨርቅን ክርከብ እዚ ናይ መጀመርታ ኮይኑ ክኢላ ጥንታዊ ቅርስታት ዝኾነ እስራኤላዊ በዓል ስልጣን ናማ ሱኩኒክ እቲ ርኽበት ኣዝዩ ባህ ዘብልን ኣገዳስን ርኽበትን ክብል ይጸዊዕዎ እቲ ኣብ ቲምና እትበሃል ካብ ኢየሩሳሌም ንደቡብ 220 ኪሎ ሜትር ርሒቑ ኣብ ዝርከብ ቦታ ኣብ እዋን ኩዕታ ዝተረኽበ ሊላ ዝሕብሩ ቁርጽራጽ ኣጭርቕትን ጽሕጎን ምስ ኣልባሳት ልኡላን ከም ዝተሓሓዝ ዶክተር ሱኩኒክ ክሕብር እንከሎ እቲ ዝተረኽበ ውሑድ ዝዓቐኖ ግን ከኣ ካብ ወርቂ ንላዕሊ ዋጋ ዘለዎ ፈጺሙ ዘይሃስስ ሊላዊ ዝሕብሩ ጽሕጎ ንኽተፍርዮ ቀሊል ከም ዘይኮነ እውን ይሓቢሩ ሊላዊ ሕብሪ ኣብ ናይ ኣይሁድን ክርስቲያንን ንቅዱሳን መጻሕፍቲ ዝጉልበብሉ ንጉስ ዳዊት ንጉስ ሰሎሞንን ኢየሱስን ዝኽደንዎ ዝነበሩ ክዳውንትን ከም ዘጠቓልል ይዝገለጽ እቲ ኣብ እዋን ኩዕታ ዝተረኽበ ሊላዊ ዝሕብሩ ጽሕጎ ኣብ ቲምና እስላትስ ሂል ኣብ ዝተባሃለ ቦታ ዝተረኽበ ኮይኑ ኣርኪኦሎጂስት ዩኒቨርሲቲ ተል ኣቪቭ ፕሮፌሰር ኤሬዝ ቦን ዮሴፍ ኣብ ዝሃቦ መግለጺ እቲ ሕብሪ ብኡንብኡ ኣቓልቦና ይስሒብና ካብ ከምዚ ዝኣመሰለ ጥንታዊ ቦታ ከምዚ ዝኣመሰለ ልዕሊ ወርቂ ዝኸብር ሊላዊ ጽሕጎ ምርካብና ንምእማኑ ኣጸጊምና እዩ ዘሎ ክብል ተዛሪቡ እቲ ሕብሪ ኣብ ድርዒ ቁርጽራጽ ስካይላምበር ኣብ ጽሕጎ ዓለባ ኣይርከብን እዩ ዕድመ እቲ ጽሕጎ ብመለክዒ ግዜን ዕድመ ካርቦንን ምስ ተለክዐ ኣስታት 1000 ዓመታት ቅድሚ ልደተ ክርስቶስ ኣብቲ ንጉስ ዳዊት ንንጉስ ሰሎሞን ወዱ ዘንግሰሉ እዋን ከም ዝነበረ ይግመት ክብል እውን እዩ እዚ ክኢላ ተዛሪቡ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም